ድያ እዛ ፀወታ እዚኣ? እንተፈቲንኩም ክሕግዘኩም እዩ። እዚ ሲምፕል ነገር እዩ። ባዕልኻ ኣጣይምካ ደራፋይ ክኸውን ይኽእል፣ ገለ ክኸውን ይኽእል፣ ገለ ክኸውን ይኽእል። ከም ስእላዊ ስእሊ እዩ። የኔ ኣብዚ ኦኬ፣ ባኹን ብስእሊ። ክረኣዮም እዩ ንኹሉ። ይጀምር። ንርኢ ኸዓ ንሕና። ይምሓርካ። ሰዓት ትሕዘን ደለያ ባይዘ ዝኾነ መድሃኒት ስለ ደለያ። ምን? ንሕና። ቁፅሪ ትመርፁ ዲኻ? ሓደ ሳብ ሰለስተ? ሰለስተ ሕቶ። ክልተ። ቁፅሪ 2። ሳዳት፣ ቁፅሪ 1 ሪኢኻ ኢኻ? ወላ ሪእዋ ኸዓ ኣይፈልጣን ቁፅሪ 1። ዋ፣ ኣይትምረፅዋ ማለት ድየ ነዚ? ኣጆኻ፣ ኣይረኣኹን። ኦኬ፣ እዚኣ ሕጂ እንዳሓገዝኩኹም እየ ክኸይድ። ባይ ዘ ወይ፣ ሶሪ፣ እዚኣ ናይ ኣርቲስት እያ። ከይድካ ፅኒሓ ናብ ገለ። ናይ ኣርቲስት ሽም እዩ፣ ኣሕዋት። እንታይ ኢና ላብለካ ኣሎ? ኣተ ኣኸ ኣደ ማርያም ደ እዚኣ፣ ኦኬ፣ እዚኣ ድያ። እዛ ደኣ ንዖም ክተርእዮም እኒኣ ኩሉ ሓደ እዩ። ኣበይኩም ዶ? ግዜ ጀምር ኣሎ። ናይ ኣርቲስት ሽም እዩ። መጀመርታ እዚኣ ትፈልጥዋ ዲኹም ኩላ ዓባይ? ሳልሕ ስዒድ? ሳልሕ ስዒድ። ፊልም። ፊልም ድያ? ስላም ዶግ ሚሊዮነር። እወ፣ ስራ ፈሊጥና። እዚ መን እዩ? ሽሙ እቲ ፊልም። ኣብዚ ኸ ኣለኩም። እዚኣ ደኣ ሓቆም እንዲዮም ዳ ሸሞንተ ነጥቢ ክገብሩ። እዚኣ? ከባድ። ኣይክገርመካ ቀላል። ነዚኣ ፈሊጥካ ቀላል። ካብ ናትና ዲና ኣርቲስት ዲና ክንፅውዕ? ሓግዘና ንዓና ጢኒ። ካብ ናትና እዩ። ሳልሕ ራጃ። ሱዳ ኢሉ እዩ። ፈቱን። ጀማል መሓመድ። ጀማል ረመዳን። በቃ። ሰብኣይ። ኣነ እታ ረመዳን እያ፣ ናይ ረመዳን ምልክት። ናይ ረመዳን። ጀማል ረመዳን እያ። እሞ እዚኣ መጀመርታ ተምፅኦ። እዚ ኸዓ ጀማል ካስት ሽም ኣብ ስላም ዶግ ሚሊዮነር ናይ ህንዲ ፊልም ማለት እዩ። ስለዚ ተረዲኣትኩም ኣላ ንዓኹም ከዓ ከመይ ጌርኩም ከም ተቃውሞ። ምትሕግጋዝ ይለዓል። ቁፅሪ ቦምብ ቁፅሪ። ኣስተውዕል፣ ቁፅሪ። ናይ በዓል ሓንቲ በዚ እኮ የለን። ኦኬ። ኣይ፣ ቁፅሪ። ሓደ ወይ ሰለስተ። ሓደ ወይ ሰለስተ ቶማስ። ሰለስተ ዶ ሕሸና? ደስ ዝበለካ ዋላ ሓደ በል። ሓደ። ሓደ። እዚኣ ይወልካ ዶ ሓሰብካ ትመልስካ? ሃቦም ንዕም ኣርእዮም። ኣርእዮም፣ ኣርእዮም። ፈይትኩም ኣርእዮም። ትብለጽ ባር ቶሪኖ። ባር ቶሪኖ ዝበሃል ኣርቲስት ኣለና ዲኾን? ኣርቲስት ድዩ? ባርኖባስ። ባርኖባስ። ብራቮ። ብኸመይ ኣምፂኻ? ኖ ኣብቲ ላጋ፣ ኣብቲ ከዓ ባስ ኣላ። ብራቮ። ባር ኖ ባስ። ያ። እዚ ሸሞንተ ነጥቢ? ወሲድኩም ኣይኮነን። ቶሮ ሸሞንተ እዚ ዘይኮነ? ኣርባዕተ እኹል። ኣርባዕተ እዩ ዝገብር። ኣርባዕተ እዩ። እዚ ናይ እንዳሞ ግዜ ሓዙና። ናባኹም እያ እዚኣ፣ ናይ ዋሕባት። ወይ፣ ናባኹም። ጀምራ። ወይ፣ ለከ። ኣርቲስት ሽም ድዩ? ወይ። ሓግዝ እንዶ። ኣሜሪካ። ተፈቲንኩም ከም ናት? ኣሜሪካ እዩ። ኖ፣ ኖ። ኖ፣ ኖ፣ ፈትን። እንታይ ላይ ባትሪ? ሕራይ እዚ እንታይ? ባትሪ ኮነ፣ እዚ ቆልዓ። ባትሪ? ህፃን። ብረ እዩ ባትሪ ብለን እንታ ደሓን፣ ደሓን፣ ደሓን። ኣይርከበሉን ማለት እዩ። ሕራይ፣ እዚ እንታይ? እዚ? ህፃን። ሶ፣ ህፃን። ሽም ኣርቲስት ኣብ ርእስኻ ምሕሰብ፣ ሕጂ ህፃን ኣይኮንካን ትብሎ። ምስኡ ዶ ኸይድ ኣሎ? እንታይ ዶ ኸውን ዘሎ? እንታይ ይኸውን ኣሎ? ኣብ ሽም ፀውዕ እንዶ፣ ምስ ሽም እስከ ተኣሳስርዎ እዚ። ህፃን። እቲ እንታይ እኮ ይተረዳእና። እዚ ግደፎ። እዚ ሽም ምስ ሽም እሰሮ እዚ። ከምዚ ዓይነት ስእልስ እንታይ ሽም ኣሎ? ተወልደ? ተወልደ። ብራቮ። ኪድ ሕጂ ኣብዚ ተወልደ ኣሜሪካ። ክገብረካ። ኖ፣ ኖ። ኖ። ተወልደ። ኣቲ ነዚኣ ፍለጥለይ ስኺ። እንታይ እዩ? እሳ ፍለጥ እያ እሞ። ተወልደ። ሓራይ፣ እዚ እንታይ እዩ ክሕግዘኩም? እዚኣ ፍለጥ እያ። ቸል ብሉ እንዳሕን እዚኦም። እዋ፣ ጀማሪ እዋ፣ እዋ። ተወልደ። ግቡእ። እዚ እንታይ እዩ? ኣብዚኣስ እንታይ ስእሊ ትርኢ ኣለኹም? ናይ ዘይቲ እሹ። ናይ መን እዩ ዘይቲ? ብምንታይ ይመጽእ እዚ? ተወልደ። ተወልደ ኢልካ ኣርቲስት ኸዓ ሽም ኣቦኡ ርአ። ምስዚኣ ተኣሳስሮ። እዚስ ብምንታይ ይመጽእ? ጌጋ ይገርመካ። እወ፣ ፈሊጥና ኢና፣ ግን ጌጋ እዩ። ምክንያቱ ፍልል ድማ እዛ ስእሊ ልክዕ ኣምጽኡታ። ተወልደ። እዚ ብምንታይ መጽእ? እንታይ ፈሊጠ? ኣርኪብካሉ እዚ? ኣይፈለጦን ስለ ክስታይ ባትሪ መሲልዎ ጸኒሑ። እሞ እንታይ እዩ? እዚኣ? መልስዮ እባ። ኣርኪብክሉ? ኖ። ካበይ ይመጽእ? ንምንታይ ይመጽእ? ስለምንታይ ይመጽእ እዚ? ዘክርኒ በጃኻ። ምኽንያት መምጽኢ። ምኽንያት መምጽኢ። ተወልደ ረዳ ድዩ? ሕጂ፣ እወ፣ ረዳስ ንምንታይ ኣትዩ? ተወልደ ረዳ ይበሃል። ምምስሳል በቃ ማለት እዩ። ኣልጊብካይ። ረድኤት ትብል ቀሪብካ ክብለካ እዩ፣ ረዳ ትብል። ዋው፣ ሕጅስ ሃበና እቲ ሳልሳይ። እንታይ እዩ መሪርና? ኖ፣ ኖ፣ ሓንቲ ኢኹም ተጋጊኹም እኮ። ኣንታ ለጽ ኧረ ሓንቲ ኮነ ተወልደ ኣነስ ዊሳ ፍርቂ መሊስኩም ኢኹም። ጎዲልና እኮ ሓንቲ ጥራይ መሊስካ። ስለዚ ድምፃዊ ኣርቲስት ተወልደ ረዳ። ኣሁ ሬድ ኦኔን ኤንድ ሮዝመሪ ሄር ትሪትመንት ስፕሬይ ካብ ማይ ናይ ሩዝ፣ ካብ ጽማቕ ቀይሕ ሽጉርቲ፣ ጽማቕ ኣሊቨራ፣ ጽማቕ ናይ ሮዝመሪ ካብ ዘይቲ ናይ ኣብዓኸ፣ ቅንፍር፣ ሮዝመሪን ካልኦትን ተዋጺኡ ዝዳሎ ኮይኑ፣ ዝተዓብሰ ወይ እውን ዝረቐቐ ቆርበት ጸጉሪ ርእሲ ምስ ዝህልወና፣ ብለጻይቶ፣ ፎሮፎር ወይ እውን ብምርጋፍን ምስሓውን ምስባርን ጸጉሪ ርእሲ ምስ እንሽገር፣ ጸጉርናን ርእስናን በዚ ስፕረይ ቀቢእና፣ ናይ ኣሁ መመሸጥ ተጠቂምና ብዝግባእ ብምፍሕፋሕ ኣብ ጸጉርና ኮነ ርእስና ንዝፍጠር ጸገም ክንፍውሶ ንኽእል። ፍርያት ኣሁ ኣብ ስኮትላንድ ዝዳሎ ኮይኑ፣ ክትገዝኡን ከተከፋፍሉን ምስ ትደልዩ ተጠቒሱ ብዘሎ ኣድራሻና ክትረኽቡና ትኽእሉ። ብተወሳኺ እውን ኣብ ኩሉ ናይ ሓበሻ ድኳናት እውን ተዘርጊሑ ብምህላዉ ገዚእኩም ክትጥቀምሉ ትኽእሉ። ኣሁ Red Onion and Rosemary Hair Treatment Spray። ሕራይ እምበኣር ክቡራት ተዓዘብትና፣ ሕጂ ኸኣ እዛ ካልኣይቲ ጸወታ ናይ ፕላስ እያ። ኣብዛ ጸወታ እዚኣ ናይ ሓደ ኣርቲስት ሽም ኣሎ። ካልኣይ ኣልግብ ኣቢሎም ክሕተቱ እዮም። እቲ ካልኣይ ኣልግብ ዘበልዎ ግን ካብ ነገራት እዩ። ካብ ነገራት እዩ። ነታ ቀዳመይቲ መሊሶማ፣ እታ ካልኣይቲ ተዘይመሊሶማ ካብቲ ዝወሃብዎ 8 ነጥቢ ፍርቂ ይቕጽዑ። ክልቲኤን ተመሊሶመን ከኣ 8 ነጥቢ ወሃቡ። ስለዚ ቀዳመይቲ እንተመሊስካያ ተዓዊትካ ማለት ኣይኮነን፣ ካልኣይቲ ክትምልስ ኣለካ። ካልኣይቲ ተዘይመሊስካያ ከኣ ፍርቂ ነጥቢ ጥራይ ኢኻ ትወስድ። ካልኣይቲ በይና ተመሊስናያ። ካልኣይቲ በይና ተመሊስናያ፣ ካብ ሕቶ እዚኣ ትምጻእ። ናይ ኣርቲስት ከይመለሱ እታ ሓንቲ እንተመሊሶማ ከ ከመይ ይኸውን? ኣርባዕተ ይወስዱ። ስለዚ ከመይ ከመይ? ኣርባዕተ ማለት ነታ ቅድሚት ዘላ ኣርቲስት ገዲፍና ነታ ካልኣይቲ ጥራይ ተመሊስናያ ኣርባዕተ ንወስድ። ንቅድሚት ዘላ መሊስና ነታ ካልኣይቲ ተዘይመሊስናያ ክልተ ነጥቢ ጎድለና ካብቲኣ። ስለዚ እቲኣ ዝበለጸት ነጥቢ ዘላታ ማለት እዩ። ክልቲኤን ብሓንሳብ ተመሊስናያ ከኣ ሸሞንተ ንወስድ። ክልተ ተሓንሳተ ፍርቀን ሓንቲ ኣይተመሊስኩም ከኣ ኣርባዕተ ነጥቢ። ንኺድ። ኳዕ ተወልደ። ብመን እያ ትጅምር? እዛ ጸወታ እዚኣ 2 ደቂቕ ኣለዋ። ኢድኩም ኣብ ሰዓትኩም ክትሕዙ ትኽእሉ ኢኹም። 2 ደቂቕ? ንሓደ እወ። ንኽልቲኤን። ሓንቲ ደቂቕ ማለት እዩ። ሓንቲ ደቂቕ ንኽልቲኤን። እዋ፣ 2 ደቂቕ ድያ? ሕጂ እታ ሓንቲ ደቂቕ ተጠቂምና፣ እታ ሓንቲ ደቂቕን ፈረቓን ክንጥቀመላ ንኽእል ኢና። 2 ደቂቕ እንዴ? ኣብ 2 ደቂቕ ክወሃበካ እየ። ክልቲኤን። ሙሉእ 2 ደቂቕ ኣለ ድሌተይ ይገብር። እዎ። ሬዲ? መን እያ ትጅምር? ኣነ። ንሕና። ኣርባዕተ፣ ሓሙሽተ፣ ሽዱሽተ ቁጽሪ። ኣርባዕተ። ኣነ ፈትያ እኮ እየ ዘለኹ፣ ሓንቲ ታሽሙላትና። ሓዞ ሓዞ እዩ ዘሎ። ግደፍ መኣዛ። ናትኩም እኮ እዩ። እሞ ኣብኡ እንዲ ዘሎ ናይ ሰለስቴና። ኖ፣ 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 ኣብ ታሕቲ ገይርዎ እዩ። ሓራይ። ባናና በዚ። ገምጢልካ ኣሎ እሱ ማለት። ሓንቲ ሽግር የብሉን። ሓራይ። ስጆ። ብኣና ኢኻ ትጅምር ብራይ። ሽዑ ታይም ትሓዝን። በቃ ርእዮም ኣርእዮም። መስርዕ። ኖ፣ ኖ፣ ሕጂ ሽም ኣርቲስት እኮ እዩ። መስርዕ እንታይ ትገብር? ኣሃ። ትድህይት ዘሎ ኢለካ። ኖ፣ ኖ። ጽናሕ። ሓርበኛ። ኮፍ በል፣ ተረጋጋእ። ሽም ኣርቲስት፣ ሽም ኣርቲስት። ሰዋይ። ሽም ኣርቲስት። ክሕግዘኩም እንተኾይነ፣ መድሃኒ፣ መድሃኒ። መድሃኒ። ስቕ በል እስኻ። ብኸመይ መድሃኒ መፅእ? እታ መድሃኒ ድዩ ዘሎ? ኣይኮነን። ኣይኮነን። ፈልጣ እታ ቀዳመይቲ። እንታይ እያ? ፉል ድዩ? ሸዊት። ንስኹም ስቕ በሉ። ሸዊት። እስከ ኣነ ይረኣኹዎ ኣለኹ። ክሪኣ ጽባሕ። ስቕ በል። ምትእስሳር ኣላታ ድያ? ምገበርክዎም ነይረ። ኦኬ፣ እሺ፣ ሓራይ። ኣይ፣ እዚኣን እዚኣን። ሓራይ፣ ኖ፣ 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 ተትሕግዙኒ እኮ ጽቡቕ እዩ። ክልቲኤን ብሓንሳብ ገይረን ሓንቲ ሽም ድየን ዝኾና? እዎ። ሓራይ። ግዜ ከይተኸደኩም ግን። ሒዝካያ ኣለኻ ዲኻ? እቲኣ እኮ እያ፣ እታ ፍረ ዘይረኣኹዋን ኣለኹ። ተኽሊ። ፍረ። ስቕ በል፣ ስቕ በል። ፍረ ሰውራ። ሰብኣይ። ሰብኣይ። መሊስዋ። ሰውራ። ካብ ግዜኹም፣ ካብ ግዜኹም። ሓረ፣ ሓረ። ነገራት፣ ነገራት። ንሓባ እሞ? ነገራት። ነገራት። እወ። ዝላ፣ ዙላ፣ ዛላ፣ ዝላ፣ ምንጣር። ሃክቲ። ጽቡቕ፣ ሕጂ ዚልካ ኣለኻ፣ ናብዚ ኺድ። ምንጣር ሙዝ። ጥርሙዝ። ሰብኣይ። ከባድ እያ ግን። እንታይ ኮይኑ? ዘላ ሽም ኣለኹ፣ ክሕግዘኩም እንትኸውን ክትፍትኑ ጥራይ። ዘላ ካብ ሸኮ። ጥርሙዝ። ሙዝ። ኣይተጸበኹማ ጸኒሖም። ሙዝ። ምንጣር እንድያ ነይራ፣ ጥርሙዝ ተጠቂምና። ስለዚ ተረዲኣትኩም ኣላ ንክሕግዘኩም። ጥርሙዝ። ጥርሙዝ። ስለዚ ሳዳት ክንደይ ከ? ኣርባዓ፣ ሓሙሽተ ዶ ሽዱሽተ? ሓሙሽተ ዶ ሽዱሽተ? ሽዱሽተ በቃ። እሶም ኣርባዕተ ኢሎም፣ ንሕና ሽዱሽተ። እዚኦም ማእኸል። ሓንቲ ድያ ትሕቶና? ኣጆኺ ነብሰይ። ኣጆኺ። ሓንቲ እያ እንደግምኒና። ኣብ ሓንቲስ ክልተ ወረቐት ኣለካ። ሓንቲ እያ። ኦኬ፣ ብራቮ። መምህር። ሓቅኻ እንዲኻ ደኣ ኩሉ ናትካ ኢኻ ትብለኒ። ጀምረለይ። ናይ ኣርቲስት ድዩ? ናይ ኣርቲስት እዩ። ኣንቶርዮ። ዋይ በስመ ኣብ። ማራ ቀላል። ሓራይ እስከ ጥዑያ። እዚኣ እንታይ? ኣብሪሲ። እዚኣ? ክሕግዘኩም። ንግስቲ። ንጉሰ። ረእይዋ እሞ እዚኣ፣ እቲ ጽሕፈት ገለ እንታይ ይብለና? ትሮይ። ትሮይ ትፈልጦ ዶ? ከመይ ኢኻ መጽኣ ኣደ ኣብርሃምሲ? ብራቮ። ታካስ ናይ እዋ። ሳይኔም ካ ገይሮም፣ ናይ መን እዩ? እዋ፣ ሰብኣይ ነግዳ። መን? በቃ፣ ሓግዝዮ ንዑ እስከ። መን እዩ እዚ ኢልክ ኣሎ? መልሶ። እዚ መልሶ ዶ? እዚ መን እዩ? ጠምቶ እዚ። ክልቲኡ፣ ካብዞም ሰባት እስከ ጠምቶ መን እዩ ዝብሎ? ኣንታ ፈሊጦም ኣለዉ፣ ሽሙ ይፈለጥዎ ክልቲኡ። ሽሙ ይፈልጦ፣ እስኻ ምንገር ኣብያት። ጠፊኣትኒ፣ ጠፊእኒ ሽሙ። ስለዚ ኣቃምም እያ። ፓውሎ? ብራቮ፣ እሱ እዩ ሕጂ ትኽክል ሽሙ። እዚኣ ኣምፅዋ ሕጂ። ሄለን ጳውሎስ። ብራቮ። ሰብኣይ፣ ባ፣ እንግስከ። ሄለን እንድያ ብትሮይ። ኣርባዕተ፣ ዋ፣ ኣነ ትሮይ እንተ ኢልካ፣ እዚኣ ሄለን እያ፣ ታካስቲ። ኣነ ሓይሽ ግን ካብ ኣባይ ዘወይ ሽሙ። ዋ፣ ኣታ ቤት መዝገብ፣ ገዛ ኩሉ። እንታይ እዚኣ? ኤን። ናይ ሳልሳይ? ዋ፣ እዚኣ ቀላል እያ። ኤን? ናይ ነገራት ድዩ? ሰለስተ። እዚ ፍለጥ። ናይ ሰለስተ። ንሰለስተ። እንታይ ኢልካ እዚኣ መጀመርታ? ኤን። ኤን? ኤን? ኣይኮነን። እዚኣ እንታይ? ንስሪ። ኖ። ኖ፣ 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 እዚኣ እንታይ? ብራቮ። ስሪ፣ ንስሪ። ስሪ። ኣታ፣ ንስሪ። ንስሪ። ኖ፣ ኖ። እዚኣ ካልእ ቋንቋ ተጠቅምና። ኤን። ኤን ዲለ ክጅምር ግን? እወ። ኤን። እሞ፣ እንታይ ደኣ? ሳንታት። ሳንታት ሓግዘኒ፣ ሓግዘኒ ኣለኹ። ኤን ሰለስተ። ካልእ ቋንቋ። ኤን። ካልእ ቋንቋ። ካብዚኦም ክልቲኦም ፅቡቅ ትግርኛ እንግሊሽ ይውፁ። ኤን ሰለስተ፣ ነብሪ። ኤን ነብሪ ወዳ? እዚኣ በይና ተምፅኻ ክሕግዘኩም እዩ። ካልእ ሰለስተ ድያ? ብእንግሊሽ ኤን ስሪ። ሰለስተ፣ ኖ፣ ኖ፣ እንግሊሽን ትግርኛን ገዲፍኩም ካልእ። ኤን፣ ኣትኻ። ናስር። ኖ። ኖ፣ ኖ። ነገራት። ነገር እዩ። ነገራት ካብ ሽሙ። እዚኣ ብኻልእ ቋንቋ እስኪ ንገሩኒ። እ? እዚ ብኻልእ ቋንቋ። ሰለስተ። ካልእ ቋንቋ ካብዚኦም ወፃኢ። ካልእ ቋንቋ። እወ። ንዓና ኣዝዩ ዝቐረበ። ኤነትረ። ዋይ። ትረ፣ እንታይ ኾንካ? ንስሪ ኢለ ነይረ። ኣየ፣ ጎል። ኖ፣ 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 ዋላ ትኸውን እያ እኮ እዛ ዝበልካያ። ንስሪ። ኣርባዕተ ኣይኮነን ዘለኩም። ኣርባዕተ፣ ናይ መጀመርያ ኮይና መሊስና። ካብኣ እንዳ ትጎድል። ክልተ እኮ እዩ ዘለኩም ሕጂ። ካብታ ቀዳመይትስ ፍርቂ ተቐኒሱ። ካልእ ቋንቋ ምንታይ ክሕግዞ? ክሕግዞ እንደ ዋ፣ ካብዚኣ ነጊርዎ። ኣነ ቀዲመ ፈልጥያ ነይረ። ኤነትረ። ኤነትረ። ትረ። ቋንቋ ብኸመይ ኢኻ ብፍላይ ምስ በልካ? ትፈልጦ? ቀደም ትዝክሩ ተኾንኩም ሲ፣ ቁጽሪ ዝጸውዐስ ይህረም ምሽ ነይሩ? ዝክሮ? ቁጽሪ ተጸዊዕኻስ ትህረም ኣብ ገዛውትኻ? ከምኡ ጸወታ ትጅምር ኢኻ ሓደ ወቕቲ። ሽዑ እንታይ ትብል? ኣዴኻ እዚ እንጀራትኻ ሰተት ኣብ ዘካ ሰተልካ ኢሎም ኣብሉኻ። እዛ ዓባይ መኪና ሃበ እንዳዕለለ እዮም ከምኡ ብለኻ። እዛ ዓባይ ኤነትረ ትረ ኢልካ ኢሎም። ምሳ ሸሞንተ። ወይ እዚኣ ከይመለስና እታ ዳሕረይቲ ተንምሳ ኸዓ ኣርባዕተ ምኾነልና። ሕጂ ግን ኖ፣ ኖ። ክልተ ኮይኑ ሕጂ። ክልተ። መን ክልተ ኢልኩም? ዳያኑ ኾንኩም ባዕልኩም? ዳያኑ ኣለዉ፣ ደሓን ባዕልኩም ኣለዉ። እዚኦም ኢና። ንግምት። ሕጂ ኹም በዞም ኣሕዋተይ። ርኢና ንሕና ዳ። ፍሩታ። ፍረ ብርሃን ዝበሃል ሽም የለን መቸስ። ተስፋ ብርሃን። ኖ፣ ኖ። ኣብቲ ከባቢ እንዲኻ ኣለኻ ግን ገለ። ፍሩታ ብርሃን? ፍሩታ ብርሃን? ኖ፣ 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 ኖ። ፍሩታ ፋኑስ? ኖ፣ ኖ። ኣርቲስት ዘክሪ። ኣርቲስት። ፍሩታ ከ ጽቡቕ ኣለና ድና? ድቋረጽ ቃላት ኣለዎ፣ ግን ኣብቲ እትጽውዑ ፍረ ወይኒ? ፍረ ፍሩታ? ንዑ ዝመሳሰል። ልክዕ ፍሩታ ኣይኮንትን። ፍሬታ? ኣሕፈሮም? ናይ ጓል ሽም እዩ። ፍሬታ፣ ፍረወይኒ፣ ፈርዖን። ኣብርሸይ፣ ንጢኑ እንታይ ሓግዝዎ? ብል፣ ፍትን ፍትን ተቢልኩም ክሕግዘኩም እዩ። እታ ብርሃን ክሒዝና ኣለና? እንታይ ኢልኩም መጀመርታ እሞ? ፍረ። ፍረ። ሽዑ እንታይ ኢልኩም? ብርሃነ። ፍረ ብርሃን ትብሉ ምሽ ኣለኹም? እዋ። እሳ ኣይኮነትን። ከማይ እያ ግን። እታ ጓል ሲ ተጸዊዕኹም ኣስክመጽእ ኣርቲስት ይዘኩም። ፍረ ብርሃን። ግን ፍረ ወይኒ፣ ፍረ ህይወት። ሕጂ ፍረ ኣይኮነትን። ፍረ ኣይኮነትን። ወይናረ? ስእሊ ማላለስና። ፍርቱና። ፍርቱና? ፍርቱና ብርሃነ? ፍርቱና ፋኑስ? ፍርቱና ብርሃን። ምንድን ነው? ፍርቱና ብርሃነ። ዋ! ፍርቱና ብርሃነ እያ የምትባል። ፍርቱና ብርሃን። ኣታ፣ ኣብርሽ። ፍርቱና ብርሃንስ እንታይ? ፍርቱና ፋኑስ? ፍርቱና፣ መን ፍርቱና እያ? መን ፍርቱና ትብለኻ? ብራቮ። ፍርቱና። ምን ትብለኻ? መን ፍርቱና ብርሃን? ኣነ ፍርቱና ኣሬና እስከ ኣሬና። ፍርቱና ሓበሻ ድያ? ካልእ። ያ፣ ሆ! ፍርቱና ሓበሻ መን ሽማ እባ ዘክሪ? መን እያ ፍርቱና ሓበሻ? ፍርቱና ዓንደ ብርሃን። በቃ። ያ፣ ያ፣ መቐጽል እባ፣ ሓደ። ከምኡ ከለኩም ኢታ። ሓደ ቃል ኢና ተወጀሩ። ቴሌፎን፣ ኮምፓስ። ኣኖ? ፈትኑ ክሕግዘኩም። ቤላ ከይክጸንሕ። ቴሌፎን፣ ኮምፓስ እያ እቲኣ ኸዓ። ገዛውቲ። ኖ፣ ገዛውቲ ኮነ። ድቕምቀም ቃላት እዩ። ግለጽ፣ ቴሌፎን ኢልካ ገለ ይኮነ። ገለ ካብዚ ወሲድካ ናብዚኣ ትኸይድ። እስከ ሬና ጤና ንዓና። ቴሌስኮፒ። ቴሌግራም። ኖ፣ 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 ነገራት እዩ። ዋ፣ ነገር ቴሌግራም? ቴሌስኮፒ፣ ቴሌግራም ኣይኮነን፣ ቴሌ ቴሌኮም ማለት ነው። ኣስተውዕል፣ ኣስተውዕል፣ ኣብዚ ኣስተውዕል። ኣብዚኦም ኣስተውዕል። የስ። እስከ ኣሬና፣ ኣሬና፣ እስከ ኣሬና ክንፍትን። ኣሬና ክንፍትን። ቴሌኮም። ቴሌኮም። ኮምፓስ። ኮሚኒኬሽን። እስከ ጽናሕ። እዚኣ ባስተውዕላ። ቴሌ እዚኣ ረኺብኩማ ዘለኹም። ኣብዚ እንታይ ኣሎ? ኣርቂቕኩም ዲኹም ዘይረኣኹም ኮንኩም? ቴሌፎቶ። ቴሌቪዥን። ብራቮ። ቪዥን ኣብ ቪዥን። ኦኬ። ኣብቲ ኮምፓስ ተጻሒፋ ኣላ ትመስል። ማለሽ፣ ማለሽ። ስለዚ ማለት እዩ ፍርቂ ነጥቢ ከሲርኩም ኣለኹም። ፍርቂ ኮነ፣ ሽዱሽተ እዮም ከሲሮም። ማዕረ ኢና ኣብዚኣ ማለት እዩ። ከመይ ድያ ረቢት እታ ጢኑ፣ እዛ ኖ፣ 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 በቃ ተረዳዲእና። እሱ ፈሊጡ ኣሎ። እሺ ጓለይ፣ ቴንክ ዩ ጓለይ። ብፍርቂ እየ ዝፈልጣ ኣነ። ንዓኹም እንታይ ይኾንኩም፣ እንታይ ምተሰምዐ? ሕራይ እምበኣር ክቡራት ጻራዕ፣ እዛ ዝጸንሐት ናይ ስእሊ ምድማር ኣብዚ ወዲኣና ናብ ዝቐጽል ጸወታ ክነብሎም ኢና። ደጊምና ደጋጊምና ርሑስ በዓል ፋሲካ ይግበረልና ንኹልህና። እዚ መደብ እዚ ምስ ኣሕዋትኩም፣ ምስ ኣዕሩኽትኩም፣ ስድራ ቤትኩም ኮፍ ኢልኩም እንዳተዘናጋዕኹም ኣውደ ኣመት እንዳስተማቐርኩም ክትርእይዎ ክትህልዉ ተስፋ ንገብር። ክትሓልፉ ከለኹም በዓል ሳብስክራይብ ጅው እንዳበልኩም፣ በዓል ላይክ ጽቕጥ እንዳበልኩም፣ በዓል ኮመንት እንዳወቀጥኩም ክትሓልፉ ተስፋ ክገብር እየ። ናብ ዝቐጽል መደብ ከብለኩም እየ። ምሳና ጽንሑ። ዘሐጉስ ብስራት ነንበብቲ መጽሓፍ። ብሃንቀውታ ትጽበይዋ ዝነበርኩም መጽሓፍ ድርዛን እንሆ ተዘርጊሓ። ኣብ ልቢ ነፍሲ ወከፍ ኣንባቢ ጦብላሕታ ዘሕደረትን ኣብ ከብሒ ኣብያተ መጽሓፍቲ ተወዲኣ ዝጸንሐትን መጽሓፍ ድርዛን ብዝበለጸ መልክዕ ሰፊሓን ብምሩጽ ቋንቋ ተኸሺናን እንሀ ጆባእ ትብለና። ዝኽርና ንምሕዳስ፣ ውሕሉል ጥበብ ንምስትምቓር፣ መሳጢ ዛንታ ንምንባብ ንመጽሓፍ ድርዛን ሕጂ ንወንና። ሰፊሓን ወቂባን ደበኽ ኢላትልና ኣላ። መቐረት ፍቕሪ ምስ ሕልኽላኹ፣ ህይወት ምስ ብዙሕ ፈተነታቱ ኣብ መጽሓፍ ድርዛን ክንረኽቦ ኢና። ካብ ቅድሚ ሕጂ ዝነበረቶ ብዕጽፊ ወሲኻን ደሚቓን እንሀ ተቐሪባ። ኣብ ሓቀኛ ታሪኽ ዝተመርኮሰት መጽሓፍ ድርዛን ንምውናን ብቐጥታ ካብ ዝስዕብ ዌብሳይትና ምእዛዝ ይከኣል፣ ወይ እውን በዚ ዝስዕብ ቁጽሪ ስልኪ ተወከሱ። መጽሓፍ ድርዛን በቲ ቅድሚ ሕጂ ብፍቕሪ ኢና ንነብር ትብል መጽሓፍ ቀሪቡልና ዝነበረ ጎይትኦም ጊለ ተጻሒፋ እንሀ ጆባእ ትብለና። መጽሓፍ ድርዛን። ሕራይ ተመሊስናኩም ኣለና። ብመን እያ ትጅምር እዛ ጸወታ? ብኣና። ብኣኹም እየ? ካብ ሓደ። እንታይ ዓይነት ጸወታ እያ? ኣነ ናይ ኣርቲስት ሳጓ ክነግረካ እየ። ሽሙን ሽም ኣቦኡን ኢኻ ትነግር ሙሉእ። ችግር የለን። ኣርባዕተ። ኣርባዕተ ኢሎም ኣለዉ። ስነ ጥበባዊ ኮሜድያን ታፍላ ሙሉእ ሽሙ ጸዋዒ። ስምኦን በየነ። ሙሉእ መልሲ ሰብኣይ ስምኦን በየነ። እኺድ። ከምዚኣ ዝጀርኩ። ናባና? ምረጽ። ክልተ። ክልተ። ወዲ ኸዛ መን ተባሂሉ ይጽዋዕ? ስነ ጥበባዊ ወዲ ኸዛ። ብርሃነ ሃብተጽዮን ዓማ። ብርሃነ ሃብተጽዮን ዓማ ሙሉእ መልሲ ሰብኣይ። ኣነ ኸኣ ተቐኒ። ቁጽሪ ምረጽ። ቁጽሪ እንታይ እዩ ዘሎ? መዓት ኣለካ፣ ካብ 1 ክሳብ 9። ተኣመሎም። ሳብ 9። ሸውዓተ። ሸውዓተ። ውይ፣ ቀላል እዚኣትካ። ዋይ፣ ዋይ፣ ስነ ጥበባዊት ዕንሹ ሙሉእ ሽም ጸውዕ። ጸጋ መሓሪ። ጸጋ መሓሪ፣ ሰብኣይ። ዘውያ። ለምን እንደመጀመ ክልተ። ክልተ። እንታይ ድሚ ደምሰ? ብሓቂ ሽዱሽተ። ሽዱሽተ። ስነ ጥበባዊ መጺጽ ሙሉእ ሽሙ ጸዋዕ። ሃብቶም የማነ። ኣይ፣ ሃብቶም ረኺብካያ ኣለኻ። ሃብቶም፣ ሃብቶም፣ ሃብቶም። ሃብቶም ገብረኣብ፣ ሃብቶም ብርሃነ፣ ኣብ ሃብቶም ኣብርሃም ግርማይ። ታሕሽ፣ ኣብ ኣብርሃም ታሕሽ። ሃብቶም መን ኢልካ ጸኒሕካ? ሃብቶም የማነ፣ ሃብቶም ዮሃንስ፣ ሃብቶም ተኽላይ። ሃብቶም መስፍን። ጠፊእኻ ሕጂ። ሃብቶም ሓጎስ። ሃብቶም የማነ። ሃብቶም የማነ። ሃብቶም ሃብቶም በየነ። ሃብቶም በየነ ሰብኣይ። ሙሉእ መልሲ። ኣይ። ንኺድ። ሰለስተ። ምን እንዳ ነጊርካ ደኣ ወዝብራ ጣዕ ኣቢልካ። ዋ፣ ክሓስብ እታ ሽምቲ ኣላ እኮ ኣብዚ ክስታይ። ካብ መጀመርያ የማነ መበሊ እኮ ኣብኣ ስለ ትጸጋጋዕ። ሰለስተ። ስነ ጥበባዊ ሰላሊዓ መን ይበሃል? ሃብተ ስላሴ። ኖ፣ ኖ፣ እዚ ሰላሊዓ ይድለካ። ሰላሊዓ ሓይለኣብ። ውይ፣ ሰብኣይ። ሓይለኣብ። ሰብኣይ። ተኽለ። ሓይለኣብ ተኽላይ። ኖ፣ ኖ፣ ኣይቀረብካ። ሕግዘካ እያ ናይዛ ተቐስለይ? ሕግዘካ እያ ናይዛ ዘኽርክያ ተፈቲንካ። ሓረ። ሓይለኣብ። ናቶም ዓሌት ኣይኮነን። ሓይለኣብ ዳኣ ሽሙ እባ። እወ፣ ናይ ኣቦሓጎ፣ ናይ ኣቡ ስራ እወ። ተስፋማርያም፣ ገብረገርግሽ፣ ተስፋይ፣ ብርሃነ፣ የማነ። ብርሃነ፣ ወልዱ፣ ሓጎስ። ወልዳይ። በረኸት እያ ነይራ። ውይ፣ ሓይለኣብ በረኸት ፈልጣ እንዴ? ኣብ ቅድሚ ኣምላኽ ዝፈልጣ። ሓይለኣብ ዝፈለጥካያ? ሓይለኣብ በረኸት ፈልጣ እየ፣ ሰላሊዓ። ፈልጣ እንዴ? ክላ። ደሓን፣ ደሓን። ጌርናላ ኢና ፍርቂ። ሓደ ኣላትካ፣ ሸሞንተ ኣላትካ፣ ትሽዓተ ኣላትካ። ትሽዓተ። ስነ ጥበባዊ ዳይሬክተር ፍርዲ ቤት ወዲ ፈራዳይ መን ሽሙ? ዋ። ጽቡቕ ነገሩ ሙሉእ እዩ ዝጽዋዕ። ሽሙ፣ ሽም ኣቦኡ፣ ሳጉኡ ብሓንሳእ እዩ ዝጽዋዕ። ሰብ ክጽዋዕ ከሎስ ከምኡ ይጽዋዕ ከሎ። ብሙሉእ ክስታይ እዩ ዝጽዋዕ። ስዋን 70 ከመይ ኢኻ መጺኻ እታ? ኣጆኻ ሕጂ፣ ኣጆ። ኣይኮነን። የለ፣ ንዓና በጃኻ ኢለካ። ኪድ፣ ኪድ። የገድድ ዋ። ወዲ ፈራዳይ። ሓገዚ ሄርሜላ ኣለኽ ዶ? ቁሩብ ፈትንባ፣ ምፍታን ዝሕግዘኩም። ኖ፣ ኖ፣ ኖ። ምስጉን ዘርኣይ ወዲ ፈራዳይ። ኖ፣ ኖ። ናይ ደቂ ጋንታ። ምስጉን ዘርኣይ ወዲ ፈራዳይ። ባእ፣ ዋይ ናይ ሰላሊዓ። ዝሕግዘኩም ስቕ ኣይትበሉ ናትኩም። ድሕሪ ፍትን ፍትን ኣቢልኩም ቀሪብካ፣ ምስ ዓሌት ፈቲና እንዲ፣ ኣብዚ ምስ መጻኻ ሞት ፍትን። ዲያሞ። ኣይትወደቅን። እዋ። መን ጀሚራ ትወዲ? ናባኹም ኣላትኩም። ክንደይ ግዜ ክልተ ቁጽሪ እየን እኮ ዘለዋ። ብራቮ፣ ሸሞንተን ሓደን ተሪፈን ኣለዋ። ሸሞንተ። ሸሞንተ። ስለ እዛ ጾታ። እዋ። ስነ ጥበባዊ ጀንደ መን ተባሂሉ ይጽዋዕ? ሚካኤል፣ ውይ፣ ዝወዲ ረኺቡ። ኣይ፣ ኣጆኻ። ኣቦኡ ተሪፍካ። ሚካኤል ገብረገርግስ። ኖ፣ ኖ። ኣጆኻ። ውይ። ምስኦም ኣይኮነን። ምስኦም ኣይኮነን፣ ብዞም ጽዑም ዘለዉ። ሚካኤል ሓድጉ። ሚካኤል የማነ፣ ሚካኤል ኣብርሃም፣ ሚካኤል ብርሃን። ገብረታቴዎስ። ኖ፣ ኖ፣ ምስኦም ኣይኮነን። ሚካኤል ሓጎስ። ቀልጢፉ ትቃጭል ቀሪባ ኣላ። ሚካኤል ኣጆኻ፣ ኣጆኻ። ሃብተጽዮን። ምስኦም ኣይኮነን። ሚካኤል በየነ። ሚካኤል ዓንደ ድዩ? ሓጺራ እዚኣ። ኖ፣ ኖ። ፈትኑ። ካልኣይ መዓልቲ ኢለ ሕተት ዘለኹ። ሚካኤል እያሱ። ኣይኮነን። እስከንደር። ሃርሞኒ ሚካኤል። ኣነ መን ድዩ ሽመይ? ኣሃ። ሚካኤል ፍሳሄ። ሚካኤል ዮናስ። ሚካኤል ዮናስ። ሕጂ ገምትዎ ከለኹ። ፍሳሄ። ብራቮ። ኢሎ እኮ ሚካኤል ፍሳሄ። ኢሎ እኮ ሕጂ ኣነ መን ሽመይ ምስ በልካስ ኣቦኻ እኮ ጸዊዑ ቀዲሙ። ኣቐዲሙ ብሓቂ ወሲድካ ኣላ እውን መጺኡ። ወላ ሓንቲ ትርጉም ከምኡ የብሉን። ሽም በላ። ሚካኤል ፍሳሄ። ጀንደ ገለ ተልካ ሰብ ዮሃንስ እዩ ትብል መጀመርያ። እዎ። ጽቡቕ ኣላ። ስነ ጥበባዊ ባራኪዮ መን ይበሃል? ሽም ኣይንመርጽን ኢና፣ ርእሶም፣ ዋ፣ ከመይ ገይራ? ንሕና እኮ ክልተ ኢና ንሓትት። ሶበል፣ ሶበል። ክልተ ኢና ንሓትት። ርእሶም ገብረገርጊሽ። ርእሶም ጽቡቕ ኣለና ዶ? ርእሶም ኬድካ ኣለኻ፣ እወ። ርእሶም ብርሃነ፣ እውይ፣ እቲ ዘመደይ ከዳ ክጠፍኣኒ ሽማ። ሕሰብ፣ ሕሰብ። ርእሶም ብርሃነ ኣይኮነን? ርእሶም በርሀ። ኣብርሃ። ርእሶም ምስጉን። ርእሶም ብርሃነ። ርእሶም ኣብርሃም። ርእሶም ብርሃን። ኦ፣ ጠፍኣና። እታ ክንደይ ደቂቕ ድዩ? ኧረ ባና ሓጻር ሮሚ ደሎ። ኣታ ርእሶም ኣብርሃ ድዩ? ሳልሰይቲ ታሕቲ። ክዕረ እያ። ጽናሕ፣ ሃ? ርእሶም ተወልደ እኮ እያ ተሪፋ። ታሪኽ ኮይነ ብርሃን ኢልካስ ተወልደ፣ ተወልደ በቃ፣ ተወልደ ብርሃን። ዋይ። እንተ ኮይና ኸና ብርሃን መልሰካ ነይሩ። ደሓን ብርሃን ኢልና ኢና። እወ ብርሃን ኢልና ኢና፣ ከምዚ ትበሊ። ዋ። ርእሶም ብርሃን ኢልና፣ ርእሶም ተወልደ ብርሃን ሽሙ። እሞ ሽም እኮ ኢኻ ትጽውዕ ዘለኻ። እሞ ርእሶም ተወልደ ብርሃን ኢልናስ። It's okay። ንኺድ። ሓንቲ ተሪፋ ስለ ዘላ፣ ይቕሬታ ግበሩለይ። ሓንቲ ተሪፋ ስለ ዝበልኩኹም ናባኹም እያ። ስነ ጥበባዊ ድምፃዊ ዓይኖመ መን ይበሃል? ሓቂ እያ። ሓቂ እያ፣ ነዚ። ዋ፣ ዓይኖመ። ሪዋን ድሕሪ ተመሊሱ። ሳጓ ጥራይ ኢና ሒዝናያ ዝሓው። ብሓቂ። ዋ። መፈትን። ስመ፣ ኣብርሽ ዘረበካ። እንታይ ይብላ ኣሎ? ኣረ፣ ዓይኖመ ዲኻ ሒዝካ? ዓይኖመ መን ይበሃል? ዋ፣ ሽም ባዕሉ እኮ። ቀሪብካ ኣላ፣ ቀሪብካ ኣላ፣ ቀሪብካ ኣላ። እ? ጽቡቕ ኣላ፣ ኣብ ቅድሚ ኣምላኽ። ሽም ኣቦኡ ኢኻ ትቐርብ ኣለኻ፣ ግን ሽሙ ጀምር። ሽሙ ዓርኩ ተማሲልዋ ነይራ፣ ሓግዘካ። ዓይኖመ። ገብረ? ተማሳሊ። ኣብርሃም፣ ኣብርሃም። ሃብተስላሴ ኣብርሃ። ዓንታዊ ናይ ሰላሌ ዓምሳ ሓተተሲ ናይ ዝመልስ። ዓይኖመ ድበለ መሲልንስ ከይደ ናብ ሃብተስላሴ ኣብርሃ። ኣብርሃም ኣብርሃም። ዋ፣ ፈሊጡስ ካልእ ሓታ ኣሎ። ስነ ጥበባዊ ዓይነ ኣለትካ ትርኢ ኣለኻ፣ እዚኣ ቁጽሪ 5። ዓይንኻ ጥንቆር። ዓይነማ ሃብተስላሴ ኣብርሃ ይበሃል። ሕራይ እምበኣር፣ ክቡራት ተዓዘብትና፣ እዛ ዝጸንሐት ደነት ናይ ሳጓታት ኣርቲስት ናብ ሙሉእ ሽሙ ምጽዋዕ ደሓን ዝኾነ ምቅልቃላት ተገይሩ ኣሎ። ብሓባር ኢኹም ዘለኹም ንስኹም? ሓንቲ ንበል። ሓንቲ ንሕና ፍርቂ ተጋጊና። እዚኦም ሃፂፆም ኩሎም። እዚኦም ከዓ ሓንቲ ፍርቂ ተጋጊና። ሓንቲ መሊስና። ሓንቲ መሊስና። ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ ከይትነግርዋ እባ ነደይ፣ ዛንታ ናይታ ብሰንኪ ጌጋኣ ንውላዳ ብዘይ ኣቦነት ክነብር ዝፈረደት መንእሰይ ባና ሃይለን መሳጢ ዛንታኣን። ኣሜሪካ ንምእታው ክብል እየ ኣብ ሓደ እዋን ምስ ክልተ ወዳት ዝዘውር ነይረ። ሕጂ ከቢድኒ ዘሎ ግን ውላደይ ኣቦኡ መን ምዃኑ ንምፍላጥ እዩ። ናይቲ ን15 ዓመታት ተሓቢኡ ዝነበረ ከቢድ ምስጢርከ መወዳእትኡ ብኸመይ ተፈቲሑ? መኣስ ጥራይ? ኣስቴር ክልተ ደቃ ስለምንታይ ብመንግስቲ ሽወደን ተወሲዶምን ኣገራሚ ዛንታኣን። ደቀይ ብመንግስቲ ሽወደን ዝተወሰድሉ ምኽንያት ብሰንኪ ኣቦኦም እዩ። ሰሓብን ኣንጠልጣልን ብዝኾነ ኣገባብ ተጻሒፉ ኣብ መጽሓፍ ከይትነግርዋ እባ ነደይ ክትረኽብዎ ኢኹም። ዛንታ ናይቲ ኣብ ልዕሊ በዓልቲ ቤቱን ኣደ ክልተ ደቁን ከቢድ ገበን ዝፈጸመን ድሕሪ እቲ ፍጻሜ ዘውጽኦ ምስጢርን ኣብ መጽሓፍ ከይትነግርዋ እባ ነደይ። ንመጽሓፍ ኣብ ሊብያ እየ ጠኒሰ ዘንበብኩም ኣንበብቲ ከተንብብዋ ትግባእ መጽሓፍ እያ። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ኣብ ሊብያ እየ ጠኒሰን ካልእ መሃሪ ጽሑፋትን ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ ናብ መላእ ዓለም ተዘርጊሓትልኩም ኣላ። ነዛ መጽሓፍ ንምውናን ብቐጥታ ካብ ዝስዕብ ዌብሳይትና ምእዛዝ ይከኣል፣ ወይ እውን በዚ ቁጽሪ ስልኪ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ከይትነግርዋ እባ ነደይ። ሕራይ እምበኣር ክቡራት ተዓዘብትና፣ ደጊምና ደጋጊምና እንቋዕ ናብዚ ክቡር በዓል በዓለ ትንሳኤ ብሰላም ኣብጽሓና። ንኹላህና ኣመንቲ ክርስትና እንኮላይ እንቋዕ ናብዚ ክቡር በዓል በዓለ ፋሲካ ብሰላም ኣብጽሓና። እቶም ጼምኩም ዝቐነኹም እንቋዕ ጾመ ልጓምኩም ፈትሓልኩም። እቶም ዝሰዓርኩም ከኣ ማዕረ ማዕሬና ከተብዕልዎ ኢኹም ማለት እዩ እዚ በዓል። ሳብ ከየትሕርቐና እዩ። ብፍላይ ዳዊትን ቻፒንን ኣብቲ ገዛይ ጥራይ ምጹ፣ በትሪ ገይረ ክጎየኩም እየ። ከህርፉኒ እዮም ቀንዮም ስጋ እንዳበልዑ ባይዘወይ። ስለዚ እንቋዕ ኣብቅዓና፣ ደሓን ንኹላህና ኣብ ዓለም ዘለና። ሕጂ ንጻወታ ጸወታ ስእሊ ክትወሃቦም እያ፣ ክትስእለሎም እዩ። ነታ ስእሊ ኢድካ ከየዕረፍካ መስመር ከይደገምካ ከመይ ጌርካ ትስእላ እያ ክትከውን። ኣብዚኣ ጸወታ እዚኣ ኣዋልድ እዮም ዝጻወቱ። ኣወዳት ግን ኣብታ ዘለዋ ኮፍ ኢሎም ብዘይርብሽ ነገር ክሕብርወን ይኽእሉ እዮም። ተጻወትቲ ግን ደቂ ኣንስትዮ እየን። 80,000 መን ወሰደ እዩ? ዳማ፣ ቶማስ ካብ መንበርካ ከይትሳእ ምሕባር። ጸሊም ይመስለኒ ክወሃብ ዘለኒ ምሽ? ቀይሕ እምበር ጸሊም ዳይ ድምስስ። እንታይ ክሕልወኪ ደጊምኪ ከይትኾኒ እንደ ክሕልወኪ። ንኺድ። እታ ስእሊ እዚኣ ትመስል። ጸሊም። እስከ ታለ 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 ባሞ። እንካ ደጀመረት ግዜኻ እንኪ። ንኺድ። ኣክሽን። ረይኒ ሳሮኒ ረይኒ ኩርና ሓዚ ኩርና ኩርና ላዕሊ ከይትንክፈ ባ ትሕቲ ኣለላ ንኸምዚ። ኖ ናብዚ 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 እሳ ሓዝለይ ሓዚ በኣ።